ሰላም ሰላም፣ ከመይ ቀኒኻትኩም ተኸታተሊ ሰረት ቲዩብ ደንበኛታትና፣ ከመይ ኢኻትኩም ክቡራት ሰማዕትና? ሎማዓንቲ ኣብ ዛዕባ ቋንቋና፣ ቋንቋን ስነ ጽሑፍን መሰረት ጌርና ሓደ ኢልና ንጅምረሉ መደብ እዩ። ኣብዚ መደብ እዚ ቋንቋና መግለጺ መንነትና ስለ ዝኾነ፣ ባዕልና ሰብ ዋና ተናገርቱ ክነዕብዮን ክነማዕብሎን ክንኩስኩሶን እንተዘይክኢልና፣ ካልእ ኣካል መጺኡ ከማዕብለልና ኣይኽእልን። ነዚ ዕላማ ብምግባር፣ ካብ ሎማዓንቲ ጀሚሩ በብእዋኑ ዛዕባታት ቋንቋን ስነ ጽሑፍን እናዳለውና ክንመሃሃር ኢና። እዚ ካልእ መደብ ሰረት ቲዩብ እዩ። ንሎማዓንቲ ስለ ኣጠቓቕማ ምዕሩይ ቋንቋ ትግርኛ ንመበገሲ ዝኸውን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ንዕድም። ኣጠቓቕማ ምዕሩይ ቋንቋ ትግርኛ ዝምልከት። ኣብ ቋንቋታትና ብዝግባእ ኣብ ምጥቃም ዘለና ክፍተት ዘይምፍላጥና ኣይኮነን። ኣዐሪና ንምውቕቓስ ዝኣክል ብዝበጽሐና በደልን ወጽዓን ልክዕ ንመግለጺ መንነትና ቅድሚት ዘይምስራዕና እዩ ዝብል ቀዲሙ ይመጽእ። ኣብነት፣ ኣዘራርባና፣ ኣጠቓቕማ ቋንቋ ኣብ ትካላት መንግስቲ፣ ትካላት ንግዲ፣ ገሊኡ ብኣምሓርኛ፣ ገሊኡ ብእንግሊዝኛ፣ ኢሉ እውን ካልኦት ቋንቋታት ዝቐደመ ወይ ድማ ሕውስውስ ዝበለ እዩ። እቲ በብትካላቱ ተጻሒፉ ዝልጠፍ፣ ሕውስውስ ብዝበለ ዝዝረብ ግና ብተዛረብቲ ቋንቋ ትግርኛ ምዃኑ ኣዐርዩ ይሕምም። ዝያዳ ዘገርም ድማ እንትንገረና ዘይምስትኽኻልና እዩ። እዚ ዘርእየና ንኽብሪ መንነትና ዝገልጽ ቋንቋና ዘይምቕዳምና እዩ። ካብዚ ዝሓለፈ ድማ ትኹረት ዘይምሃብና እዩ። ካብ ምንቃሕ ዝጀመርናሉ ቀልጢፍና ክፍተታትና ብምስትኽኻል ናብ ምዕሩይ ኣጠቓቕማ ቋንቋና ብምምላስ ክነዕብዮ ይግበአና። ቋንቋና ንምምዕባል ናይ ሰብ ዋና ዝኾንና ባዕልና ብሕታዊ ሓላፍነትና እዩ። ንሎሚ ከም መበገሲ ዝስዕቡ ቃላት ሒዘ ቀሪበ ኣለኹ። ክቡራት ሰማዕትና፣ እቶም መጀመርያ ዘንብቦም ናይ ኣምሓርኛ ቃላት ኮይኖም፣ እቶም ቀጺለ ዘንብቦም ድማ ናይ ትግርኛ ቃላት ብኡ ኣቢልና ክነስተኻኽሎም ከም እንኽእል ዘመላኽቱ እዮም። ምሳሌ፣ ኣብነት፣ በአጠቃላይ፣ ብጠቕላላ፣ ቢያንስ፣ እንተነኣሰ፣ ጉዳይ፣ ዋኒን፣ በተለይ፣ ብፍላይ፣ እንኳን፣ እኳ፣ አብዛኛው፣ መብዛሕትኡ፣ እንትን፣ ን፣ እንትን፣ ይቅርታ፣ ክስታይ፣ እና፣ ን፣ ወጣት፣ መንእሰይ፣ ጓደኛይ፣ ዓርከይ፣ ደንበኛ፣ ዓሚል፣ እቅድ፣ ትልሚ፣ ምግብ ቤት፣ ቤት ብልዒ፣ ጽሕፈት ቤት፣ ቤት ጽሕፈት፣ ገለባ፣ ሓሰር፣ ሱቅ ቤት፣ እንዳ ሸቀጣ ሸቀጥ፣ ገበያ፣ ዕዳጋ፣ ታድያ፣ እንታይ ደኣ፣ ጥያቄ፣ ሕቶ፣ ኳስ፣ ኩዕሾ፣ ጠባቒ፣ ሓላዊ፣ በእውነቱ፣ ብሓቂ፣ በቂኡ፣ እኹሉ፣ አንድነት፣ ሓድነት፣ ብቻ፣ ጥራሕ፣ ግብኣት፣ እታወት ብዝብሉ ምዕሩያት ቋንቋ ትግርኛ ክስተኻኸሉ ይግባእ። ካብዚኦም ብተወሳኺ በብዘለኹምዎ እትፈልጥዎም ግጉያት ኣጠቓቕማ ቋንቋ ትግርኛ ሕዋሳት ዝኾኑ ኣብ ሰረት ቲዩብ ርእይቶታትኩም ክትጽሕፉልና ብኽብሪ ንዕድም። እዚኦም ንኣብነት ዝኣክል ዘቕረብክዎም እምበር ብዙሓት እዮም። እዚ ጽልዋ ንብዙሕ ግዜ ተዋሪሱና ስለ ዝጸንሐ፣ ዘይምዕሩይ ቃላትናን ኣዘራርባናን እናለለና ብኸይዲ እናስተኻኸልና ንምኻድ ክሕግዘና እዩ። ኣብ ቀጻሊ ምስ እንግሊዝኛ ዝተኣሳሰሩ ከም ፍሉይ ፈላጣት ዝገብረና እናመሰለና እንሓዋውሶም ቃላት ንመበገሲ ዝኸውን፣ ንመርአዪ ዝኸውን፣ ቀጺልና ንምስትኽኻል፣ ናብ ምዕሩይ ትግርኛና መሊእና ንምእታው ክሕግዘና ሒዝናልኩም ክሳብ ንቐርብ ንዘዳመጽኩምና ክብረት ይሃበልና። ሰናይ ቅንያት።